Good morning. Today's English lesson begins now. And today it is lesson 8. This is to help you to improve your pronunciation by learning international phonetic alphabets that will help you read pronunciation from the dictionary. And everyone should buy a learner's dictionary so that you can follow the pronunciation lessons. And last time I gave you a homework, and that homework were these words, okay? And then you had to find them in the dictionary and check how they are pronounced. This is for, so it's pronounced as th, and long o. So you find it in the dictionary like that. Okay, that's for. What happened to the R? It goes silent. And you keep the O longer. So you pronounce it as for, not for, for. And then more, same. So we do me, and then o. More. So we need to stop saying r, because in the British English, r is not pronounced. So it goes silent, and then the o becomes longer. What about in store? So we have s, t, so that is st, and then o. So we have store. Good. And door, d, and o, door. And fork, we have f sound, o, and then k sound. So we have fork, not fork, fork. And then you have to keep the o longer. Okay, rot, r, and short o, and t. That is rot. So the difference between this one, that's o, and this one, o. Okay, that's short o. Shot, as in sh, long, okay, that's sh, and then o, and then we have t, shot. And not. So the k is silent, so you don't write that. So you write n, o, t, not. Okay, so we've got some other words which I gave last time, examples like hot and not. Okay, so these are the answers for lesson 7 homework questions. So if you check in the dictionary, you will find all those transcriptions. Okay, that's all for short o and long o. Okay, now we go to the next lesson. First, let's recap on what we did last time. That's short o and long o. Okay, and so we have not, pot, cot for short o. And long o, north, port, and court. So
So usually we've got the R in there. So instead of saying R, we keep that silent and we keep the O longer, pronounce that longer. So this is not, north, pot, port, cot, court. So because you made the short O and long O, the meaning changes. So it's very important to pronounce the short sounds, vowel sounds, and the long vowel sounds correctly, so that we get the right pronunciation, and people also listen and understand that. So if you say, I'm going to court tomorrow, then the English people would think, cot is a baby's bed. Where is this person going? So you have to say, I'm going to court. Then they will understand where you are going. And pot, that's a cooking pot. And when you say port, then that is a place in the seaside. Okay? All right, so we finished with short O and long O. And today we're looking at e, and So this one we have done last time, as in father, sister, and short and long But I brought it today to just for comparison. This is and this is This is strong and this is weak Another name for the weak is schwa sound. Schwa sound. Okay, that's phonetic name for it. All right, let's look at words that have got strong e. Bed, ten, hen, pen. And you can give me others also, men, and okay, and can. For the short, for the weak we have the, sister, color, color, longer, and London. When you say London, we have okay? And so usually at the end of a word, for example, when you do comparison, you have better and greater and a word with er and beta, okay? So we have the last sounds, er, usually weak, and we don't pronounce the r, instead we go okay? Sister. So we don't keep the longer, we just say weak and don't pronounce the r sound. Okay, so we say the, sister, color, longer, okay? And for the sound, we say bed, can, hen, and
when, men. Okay, so that is sound, and so that one is weak that is strong Now I'm going to give you homework for you to check in the dictionary and practice it. Okay, homework. Number 1, better. So the first one is strong and then weaker. Better. Longer. Shorter. Summer. Sister. Potter. Father. Okay, and so on. So all these sounds are weak and the R's are not pronounced in English. So you check those words in the dictionary and practice the pronunciation, and that will help you. One is strong the other one is weak and so so copy these and see how they are pronounced in the dictionary. Find in the dictionary, find the pronunciation in front of every word and write it down and practice the words. Okay, thank you. That's all for lesson 8 for today. Okay, these are the words for the strong and get, set, man, can, better. As strong, this is strong, weak, strong, as in men, hen, can, get, set, man. And so this is a strong and I want you to check these words in the dictionary for our not those words. Yeah, these words in the dictionary and check whether that's strong or weak All right. So, and the strong the strong is usually written as that. The weak is written as that. So they look similar, but this one is upside down. And that's strong, and that's the weak one. So this is not about short and long. This is about strong and weak So that will give you enough practice for today. And now we do our Bible study. ጸጋን ሰላምን ናይ ኣምላኽ ኣቦናን ወዲ ጎይታና የሱስ ክርስቶስን ጽንዓት መንፈስ ቅዱስን ምስ ኩላትና ይኹን። ምስም ኣቦን ወዲ መንፈስ ቅዱስን ሓደ ኣምላኽ ናይ ሎም መዓልቲ ትምህርቲ መጽሓፍ ቅዱስ ካብ ወንጌል ዮሃንስ ምዕራፍ 1 ካብ 43 ክሳብ
51 ክኸውን እዩ ሓቢርና ነንብብ ወንጌል ዮሃንስ ምዕራፍ 1 ካብ 43 ክሳብ 51 ከምዚ ኸኣብለና ንጽቢሒቱ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤተ ሳይዳ ዓዲ እንድርያስን ጴጥሮስን እዩ ፊልጶስ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ ፊልጶስ እውን ንዓርኤ በሎ ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በሎ ናትናኤል ኣበይ ትፈልጠኒ በሎ ኢየሱስ ከዓ ፊልጶስ ከይጸዋዓካ ኣብ ትሕቲ በለስ ኰለኻ ርእየካ ኢሉ መለሰሉ ናትናኤል ድማ ረቢ ንስኻ ወዲ ኣምላኽ ኢኻ ንስኻ ንጉስ እስራኤል ኢኻ ኢሉ መለሰሉ ኢየሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ እብለኩም ኣለኹ በሎ ራይምባር ኣብ ጥቕሲ 43 ንጽቢሒቱ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ሕጂ ኣብዚ ኣብቲ ሳልሳይ መዓልቲ መጀመርታ እቶም ኣይሁዳውያን እቶም ፈሪሳውያን መጺኦም ንዮሃንስ እንተዋይ ኢኻ ክብልዎ ከለዉ ርኢና ብድሕሪኡ ንጽቢሒቱ ዮሃንስ ናብ ክርስቶስ እናመልከተ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ከም ዝመስከረ ኣነ ብማይ ኣጥምቐኩም ኣለኹ ንሱ ግን ብመንፈስ ከጥምቐኩም እዩ ኣነ ስራሕ ክሳኣኑ ክፈትሕ ኣይበቅዐን እየ ኢሉ ከም ዝመስከረ እሞ ንሱ መሲሕ ከም ዘይኮነ ከም ዘረድኦ መሊሱ ካልኣይ ንጽቢሒቱ ከዓ ኣብ ካልኣይ መዓልቱ ንሳቶም ምስ ሓተትዎ እቶም ኣይሁዳውያን መጺኦም ንዮሃንስ መን ኢኻ ኢሎም ምስ ሓተትዎ ቀዳማይ መዓልቲ ሓሊፉ ኣብቲ ካልኣይ መዓልቲ ከዓ ክልተ ደቀ መዛሙርቲ ናይ ዮሃንስ ንክርስቶስ ከም ተኸተልዎ እሞ እንታይ ደሊኹም ትስዕቡን ኣለኹም ስበሎም ኣበይ ሰፊርካ ኣለኻ ኢሎም ኣድራሽኡ ንምፍላጥ ክርስቶስ ከዓ ኣድራሽኡ ዝነብረሉ ዝነበረ ቦታ ወይ ዝዓርፈሉ ዝነበረ ቦታ ኣርኣዮም ብድሕሪኡ ሕጂ ኣብ ሳልሳይ መዓልቱ ማለት እዩ ንጽቢሒቱ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኽቦ እሞ ሰዓበኒ በሎ እዚ ንፊልጶስ ኣብ መገዲ ረኽቦ ፊልጶስ ሰዓበኒ በሎ ፊልጶስ ከዓ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ ፊልጶስ ንናትናኤል ረኽቦ እሞ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ስለዚ ፊልጶስ ንክርስቶስ ሰዓቦ ስዒቡ ግን ስቐመ ኣይበለን ንናትናኤል ረኸቦ ንናትናኤል ነቲ ነቢያት ዝጸሓፍሉ ሙሴ ከዓ ዝተነበየሉ መሲሕ ወዲ ዮሴፍ እቲ ናዝራዊ እቲ መሲሕ ረኺብናዮ ኢሉ ኣበሰሮ ንርእሱ ኣይሓዞን ኣነ ንመሲሕ ረኺበዮ ካልኦት ክረኽቦ የብሎምን ኣይበለን እቲ ዘለውዎ እቲ ዝረኸቦ ነገር እቲ ዘለዎ እምነት ንኻሊእ ኣካፈለ ንናትናኤል ረኸቦ እሞ ነገሮ ናትናኤል ድማ ደኣኻ ትብል
ወዲ ናዝሬት እንድዩ ካብ ናዝሬት ዶ ጽቡቕ ነገር ወፅእ እዩ ኣይኣምንን በለ ንሱ ከዓ ፊልጶስ ከዓ ንዓ ርአ ባዕልኻ ርአ ብሎ ስለዚ ናትናኤል ናይ ምጥርጣር ምልክት ኣርኣየ ምክንያቱ ናዝሬት ንእሽቶ ዓዲ ንእሽቶ ቁሸት ነበረት ስለዚ ካብ ናዝሬት እቲ መሲሕ ክመጽእ እንተኾይኑስ ኣብ ብዓብይ ዓጀብ ኣብ ዓብ ከተማ ክውለድ እዮም ኤክስፔክት ዝገብርዎ ንሱ ግን ካብቲ ዝቤቶም ወፃኢ ስለ ዝኾነ ካብ ናዝሬት ከመይ ገይሩ ዓብ ነገር ክወፅእ ክእል ሰናይ ነገር ክወፅእ ክእል በለ ፊልጶስ ግን ድሓን ባዕልኻ ንዓርአ በሎ ኢየሱስ እናተላእል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጎርሒ ዘይብሉ ቁኑዕ እስራኤላዊ በሎ ሕቶ ሓተተ ኣይሓብአን ምጥርጣሩ ግን ክርስቶስ ረኣዮ እሞ ክርስቶስ እቲ ኣምላኻዊ ባህርዩ ኣብዚ ክንፀባርቕ ንርኢ ልቡ ፈለጦ መን ምዃኑ ናትናኤል ፈለጦ በቲ ሓደ ወገን ከዓ ናትናኤል እቲ ዝነበሮ ጥርጣሬ መታን ካብኡ ንኸርሖ ከሎ ክርስቶስ ከምዚ ይብሎ እንሆ ጉርሒ ዘይብሉ እስራኤላዊ ብሎ ኣበይ ትፈልጠኒ ጉርሒ ከምዘይብለይ ከመይ ጌርካ ምርሚርካ መን ነጊሩካ ኣበይ ትፈልጠኒ ብሎ ኢየሱስ ከዓ ጌና ከይመጻኻ ከለኻ ኣብ ትሕቲ በለስ ከለኻ ርኤካ ስለዚ ኢየሱስ ኣብዚ ክልተ ኣምላኻዊ ባህሪ የርኢ እቲ ሓደ ልብን ኮላሊትን ዝምርምር ሓደ ኣምላኽ እዩ ኣብ ዘለና ዘበን ብዙሓት ሓሰውቲ ሃዋርያትን ነቢያትን ልክዕ ከምዚ ኣብ ልቢ ሓደ ሰብ ዘሎ ዝፈልጡ ኮይኖም ብብዙሕ መገዲ ናይ ጥንቆላ መገዲ ካብ ብዙሓት ሰባት እውን ሓበሬታታት እናኣከቡ ንሰባት ከዘንቁን ንሰባት ንክስሕቡን ኢሎም መታን ክረብሕዎምን ንረብሖም ከዓ ክጥቀምሎም ክምዝምዝዎም ከምዚ ሕቡእ ነገር ዝፈለጡ መሲሎም ንሰባት ዘሰንበዱ ኣለዉ ክንዚ ሕዋት ኣለዎኻ ቁጥሪ ስልክኻ ክንዚ እዩ ኣቦኻ ነድኻን ከምዚ እዮም ደቅኻ ከምዚ እዮም ዝብሉ ብዛዕባኦም ግን ቅድም ኢሎም ብዙሕ መጽናዕቲ ዝገበሩ ካብ ብዙሓት ሰባት ከዓ ዝረኽብዎ ሓበሬታታት ከም ዘለዎም ብብዙሕ መገዲ ክጋለጽ ንሪኦ ኢና ስለዚ ብኣሻጥር ብጥንቆላ ናይ ጥንቆላ መንፈስ እውን ክህልዎም ስለ ዝኽእል ክገድመና የብሉን ኣብዚ ግን ክርስቶስ ጥንቆላ ይኮነ ንጥቀም ዘለዎ ኣምላኻዊ ባህርዩ ልብን ኮላሊትን ዝምርምር ሓደ ኣምላኽ ጥራይ ናይ ልቢ ነብሲ ወከፍ ሰብ ክፈልጥ ዝኽእል ሰብ ወዲ ሰብ ልብናን ናብራናን ክፈልጥ ኣይተፈቕደሉን ኣይክእልን ኢኻ ኣካል ባህሪ ይኮነን ባህሪ ናይ ኣምላኽ እዚ ስለዚ ተንኮል ዘይብሉ እስራኤላዊ ምዃኑ ፈለጦ ኣስዒቡ ከዓ ኣሕሊፉ ዝርኢ ኣብ ኩሉ ዝርከብ ምዃኑ ኣብ ትሕቲ በለስ ከም ዝነበረ ክርስቶስ ኣብቲ ጥቕኡ ይነበረ ኣብ ካሊእ ኮይኑ ይርእይዎ ስለዚ ኣምላኽ ካብኡ ክንሕባእ ንኽእልና ኣብቲ ዘለናዮ ቦታ እንዳ መስተ ድዩ ዝተሓባእናሉ ቦታ ኣሎ ድዩ ተሓቢእና ንገብሮ ስራሓት ኣለና ድዩ ኣምላኽ ርአና እዩ ክርስቶስ ኩሉ ነገር ዝርኢ ኣምላኻዊ ባህርዩ ከም ዝኾነ ኣብ ትሕቲ በለስ ከለኻ ርኤካ ኢሉ መለሰሉ ናትናኤል ገረሞ እቲ ዝነበሮ ጥርጣሬ ኩሉ ኣውዲቑ እቲ ዝነበሮ ጥርጣሬ ኩሉ ተገፈሉ ረቢ መምህር ማለት እዩ ንስኻ ውዲ ኣምላኽ ኢኻ ምክንያቱ ኣምላኽ ውዲ ኣምላኽ ተዘይኮይኑ እዚ ንስኻ
እትገብሮ ዘለኻ እዚ ንስኻ ዝበልካዮ ክብሎ ዝኽእል የልቦን ስለዚ ንስኻ ወዲ ኣምላኽ ኢኻ ንስኻ ንጉስ እስራኤል ኢኻ ኢሉ መለሰሉ ብሓቂ እቲ ነቢ እቲ ክመፅእ ዘለዎ መሲሕ ንስኻ ኢኻ ኢሉ መለሰሉ የሱስ ድማ ኣብ ትሕቲ በለስ ርኤካ ስለ ዝበልኩኻ ዶ ኣሚንካ ምክንያቱ ካሊእ ሰብ ክሪኦ ዝኽእል የለን ኣብ ትሕቲ በለስ ከም ዝነበረ ክሪኦ ዝኽኣሉ ንሱ ጥራሕ ስለ ዝኾነ በዚ ምክንያት ዲኻ ኣሚንካ እዚ ድዩ ኣሚኑካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ ጌና ሰዓበኒ እሞ ካብ ዝዓቢ ነገር ክትርኢ ኢኻ ብዙሕ ተኣምርትን ተኣምራትን ክትርኢ ኢኻ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ ብለኩም ኣለኹ በሉ ስለዚ ሰዓቡን እሞ ብዙሕ ነገር ክትርእዩ ኢኹም ጎተና የሱስ ክርስቶስ ብዙሕ ትምህርትን ተኣምራትን ከም ዝሰርሐ ኩሎም ቶም ሃዋርያት ነጊረውና ኣብዚ ጽሑፍ ቅዱስ ዘይተመዝገበ ብዙሕ ካሊእ ተኣምራት እውን ገበረ ኣብ ልዕሊኡ መላእኽቲ ክወርዱን ክድይቡን ዝብል ከዓ ኣብቲ ጎቦ ነቶም 3 ደቀ መዝሙር ሒዝዎም ምስ ከደ ኤልያስን ሙሴን መፂኦም ከዘራርብዎ ሰማይ ተኸፊቱ እቲ ሰማያዊ መልክዑ ሒዞ ክርስቶስ ሪኦሞ ተገይሩ ተፈፂሙ ስለዚ ክርስቶስ ኣምላኽ ወዲ ኣምላኽ ምዃኑ ብዓይንና ክንርኢ ጥራሕ ዘይኮነ እቶም ብዓይኖም ዝረኣይዎን ብኢዶም ዝዳህሰስዎን ናይ ሓቂ ቀዳማይ ምስክራት ዝኾኑ ሓዋርያ ዘጊቦምልና ዝኸዱ ጽሑፍን ባዕሉ ከዓ ክርስቶስ ዝመሃሮሞ ብሓይሊ መንፈስ ቅዱስ እቲ ክርስቶስ ዝመሃሮ ኩሉ ዘኪሮም ዝፀሓፍዎ ጽሑፍ 4 ወንጌል ኣንቢብና ንክርስቶስ ክንፈልጦ ይግባእ ኣምላኽ ወዲ ኣምላኽ ምዃኑ ስለዚ ኣሕዋቴ ብክርስቶስ ዘይኣመነ እንተሎ ከምቲ ፊልጶስ ናትናኤል ንዓነ መሲሕ ረኣዮ ዝበሎ ንሕና እውን ኣመንቲ እንድሕር ደኣ ኮይንና ንዑ ንክርስቶስ ረኣይዎ ባዕሉኹም ረኣዩ ክርስቶስ ንዓይ ህይወተይ ለውጥኒ እዩ ሰላምን ሓጎስን ኣብኡ እዩ ዘሎ ኣብዚ ዓለም እዚ ኣብ ጭንቀት ኣይትንበሩ ብክርስቶስ እመኑ እሞ ህይወትኩም ክቕየር እዩ ንዑ ረኣይዎ ፈትንዎ ኢልና ንሰባት ክንምስክር ክንክእል ከምዚ ናይ ፊልጶስ ስለዚ ፊልጶስ ናትናኤል ዓደሞ ንሕና ከዓ ንኻልኦት ንፈልጦም ሰባት ናብ ክርስቶስ ዝመፁ ኣምላኽ ባዕሉ ከምፅኦም እዩ ኢልና ሸለል ክንብሎ የብልናን ሰባት ናብ ክርስቶስ ዝመፁ ንሕና ንምስክረሎም ንዑ ረኣይዎ ንዑ ፈትንዎ ምስ እንብሎም እሞ ምስ ዝፍትንዎ ስለዚ ዘይኣመነ እንተሎ ንክርስቶስ ይምፃእ እሞ ይፈትኖ ክርስቶስ ህይወት እዩ ክርስቶስ ሰላም እዩ ክርስቶስ ብርሃን እዩ ክርስቶስ መድሓኒ እዩ ዝኣመንዎ ኩሎም ከዓ ውሉድ ኣምላኽ ክኾኑ ምስል ተዋሂብዎም እሞ ኣሕዋተይ እቶም ብክርስቶስ ዘይኣመንኩም ብክርስቶስ ክትኣምኑ ኣብ ቤተ ክርስቲያን ኣባላት ምዃን ኣይኮነን ተዋህዶ ምዃን ከኒሻ ምዃን ኮተሊክ ምዃን ንሱ ተወሊድናሉ ኢና እምበር እምነት ናይ ስድራና እዩ እምበር እምነት ናይ ውልቀ ኣይኮነን ብውልቀ ከዓ ኣብቲ ቤተ ክርስቲያን ኣባላት ኮይና ካብ ቤተ ክርስቲያን ናብ ቤተ ክርስቲያን ክንቀሳቐስ ዘይኮነስ ኣብቲ ዘለናዮ ቤተ ክርስቲያን ኮይና ብእምነት ክርስቶስ ክንዓቢ እቲ ሓቂ ክንፈልጦ ክርስቶስ እቲ መሲሕ እቲ መድሓኒ ምዃኑ ክንፈልጥ እሞ ኣብቲ ዘለናዮ ቤተ ክርስቲያን ከዓ መሰኻኸር ክንከውን ነቶም ነቲ ሓቂ ዘይፈልጥዎ ነቲ ቃል ሓቂ ዘይፈልጥዎ ከዓ ከነፍልጥ
ይግባእ ኣብዚ ዘለናዮ ዘበን ቤተክርስትያን ክንዲ ክርስቶስ መን ምዃኑ እትነግር ሓንቲ ቤተክርስትያን ነታ ካሊእ ቤተክርስትያን ከተፍርስ ሓንቲ ቤተክርስትያን ነታ ካሊእ ቤተክርስትያን ኣመልኪታ ንስኹም ልክዕ ኣለኹምን ንሕና ኢና ልክዕ ኩሉ ኣብ ክርክር ይነብሩ ክርስቶስ ግን ንሱ ኣይደለየን ካብዚ ዓለም እዚ ቅድሚ ምኻዱ ጸሎቱ ከምቲ ኣቦን ወድን መንፈስ ቅዱስን ሓደ ዝኾኑ እታ ቤተክርስትያን ከዓ ሓደ ክትከውን ሓደ ማለት ብትምህርቲ ክርስቶስ ብእምነት ክርስቶስ ሓደ ክትከውን ተፈላለየ ቤተክርስትያናት ተፈላለየ ስም ክህልወና ይኽእል እዩ ቤተክርስትያን ናይ ኣምላኽ ግን ሓንቲ እያ ንሳ ከዓ ክርስቶስ ርእሳ ዝኾነ እታ ሃዋርያዊት ቤተክርስትያን እታ ዓለም ለኻዊት ዘይትርአ ቤተክርስትያን ንሳ እያ ስለዚ ቤተክርስትያን ዝብላ ተሓሳስባ ክህልወና ከሎ እንዳ ገብርኤል እንዳ ሚካኤል እንዳ ኸኒሻ እንዳ ተዋህዶ እንዳ ጴንጤ እናበልና ዘይኮነስ እታ ክርስቶስ ርእሳ ዝኾነ ብእምነት ክርስቶስ ከዓ እትርከብ ሓንቲ ሃዋርያዊትን ቅድስትን ቤተክርስትያን ምዃና ክንፍለጥ ይግባእ ኣሕዋተይ ንክርስቶስ ረኺብኩሞ ዶ እምበኣር ሎሚ ናብ ክርስቶስ ክትመፁ ይዕድመኩም ብክርስቶስ እመኑ እሞ ንስኹም ቤተሰብኩምን ክትድሕኑ ኢኹም ኣምላኽ ይባርኽኩም ፅሙይ ኢልኩም ሰማዕኩምን የመስግን ጸሎት ንግበር ዝወሃቦ ነመስግነካ ስለዛ ግዜ እዚኣ ነመስግነካ ስለ ፍቕርኻን ድሕንነትካን ነመስግነካ ኣምላኸይ በቃ ስለ ዝኾንካ ድነይ ኢልካ ትሪአና መበሉ ሃቦ ንሕና ኣብዚ ዓለም እዚ ፍቕሪ የብልናን ነንሕድሕድና ንቃተል ነንሕድና ንፃላእ ንስኻ ግን ብኣና ተጎሂ ብሎ ሃቦ ንዓብ ወድኻ ጌርካ ሓደ ግበረና ነቶም ዘይኣምኑ ከኣምኑ እቲ ምድሓን ክርስቶስ እንታይ ምዃኑ ክፈልጡ ደርብኩም ሃገርና ባረኽ ህዝብና ባረኽ ፍቕርን ሰላምን ወርድልና እዚ ብስም ሓደ ወድኻ ዝኩሰልምን ኣሜን